እምነት እስልምና አበ 15 ክፍለ ዘመን አካባቢ ናብ ኢትዮጵያ ከም ዝኣተወ ይነገራሉ። ውሕዳት ሰዓብቲ ካብ መካ መዲና በመስዳድ ናብ ኢትዮጵያ በትግራይ ከባቢ አል ንጉስ አል ነጃሺ ንጉስ አበ ዝነበሩሉ ዘመን በውቅሮ ከባቢ ዝርከብ ነጋሽ መስጊድ አብኡ ከም ዝኣተውን አብኡ በንጉስ አል ነጃሺ አቢሎም ተቀባልነት ረኺቦም ከም ዝዓቆብን መዛግብ ታሪኽ ሃገርና ይሕብር። ውሕዳት ዝነበሩ ካብ መካ መዲና ተሰዲቶም ዝመጹ ሰዓብቲ እምነት እስልምና በንጉስ አል ነጃሺ ተቀባልነት ረኺቦም ወይ ድማ እንኳዕ ደሓን መጻኹም እንኳዕ ናብ ሃገርኩም ካልእት ሃገርኩም ኢትዮጵያ እንኳዕ ናብ ደሓን መጻኹም ተባሂሎም ተቀባልነት ረኺቡ ብድሕሪኡ ምጅማር እስልምና አብ ኢትዮጵያ እዚ ታሪክ ከም ዘለዎ መዛግብ ታሪክ ይሕብሩ። ብድሕሪኡ አብ ኢትዮጵያ እስልምና ንምጅማር فلي مخنيات خمس خنا ينقرلو حزي أبا كتما دريداوا أب حدا مسجدنا نركب كبرات تملكتنا مسجد طاليان ويدما عيد مسجدنا تبهاله بسعبتن بنبرتي كتما دريداوان سيامة رخيبو نتسوى زركب مسجديو إذا مسجد لعلي حدا 100 عام صوترن أقل قلوتن حابة زركب مسجديو تبحيلو إذا مسجد زي زهو أقل قلوت تأيو تاريخه وتحسوها أنت هي مسل زبل تحسو مسنا برتي كتما دريداوا بمخان أنت أقل قلوت نهابة يركب الزبل تحسو نابهم كنا بلينا حز الله كل بوتا أبت مسجد وشتأيو أب مسجد طاليان ويدما عيد مسجد ناتب هلا أب زتوع أب كتما دريداوا بعد ما عبي أب زخونه مسجديو أب كتما دريداوا لعلي حدا 104 مساجد كم زلوا تاريخ يحبروا أبز مساجد زدما بركت زبلو صعبتي اتأمنت هايمانوتاوي قلقالوتمن هايمانوتاوي تحسوا من زكايدلو مسجديم كتما دريداوا خمتز فلت ببزحي صعبت أمنت اسلمنا زنبر الله كبابية أبز دما ببزح دما تولرت أورومون تولرتي سومالين بحبار تخائلهم زنبر الله ورق أويت كتما ونيا بستفل عليه ملك دما بهر سباتي تبقى نابز كتما متونة تاكتمان فقري تاكتمان سحبوهم بحبار مسلم أحاتهم تخائلهم زنبر الله كتما ونيا لو ما أنتي أبز مسجد زلوا تاريخنا بخم كنبلينا حبيرهم نتصنحوا نملأ صعبتي اسلمنا انقع نحدشحن 404 شوعة عامة حجرة بعد عيد عرفة على الأضحى بسلامة بتحكم كنا بنفتو صعبنا سمي حاج محمد عبد الرحمن ይባላል የአረፋ በዓል ሃይማኖታዊ ትርጓሜው ነብዩላህ ኢብራሂም ልጁን እስማኤልን እንዲሰዋለት አላህ ሽመይ መሐመድ عبد الرحمن ይባላል በዓል አረፋ ሃይማኖታዊ ትርጓሜው ነብዩላህ ኢብራሂም ንወዱ እስማኤል ንخسዋ አላህ ምስ ሓተቶ ሽኢሉ እቲ መሕረዲ ኣብ ዝሳለጠሉ ቦታ ወዲ ሒዙ ምስኸደ አላህ ድማ በጊዕ ሒዙሉ መጽዩ ብድሕሪኡ አላህ ክንደይ ዝዓክል ከም ዝፈቶ ዝተረደሉ መዓልቲ ብምዃኑ እዚ በዓል ይኽበር ብምኽንያት እዚ ድማ ኣብቲ መሕረዲ ክካየደሉ ተባሂሉ ዝነበረ ቦታ ጉዕዞ ሓጂ እናተገበረ ይኽበር ተገብር ያን ነገር ፈጸመ ማለት ነው በዛ ምክንያት ያ በዓል እንደዛ ሊከበር ቻለ የዚህ መስጊድ አሰራርና መጣጥ ረዘም ያለ ጊዜ አሁን ወደ 87ኛ ዓመቱ ነው እንደ ኢትዮጵያ አቆጣጠር በ1928 ዓመተ ምህረት ታሪካዊ አመጻጻን አሰራር ሐንዚ መስጊድ ጥንታዊ እዩ ደጊም 87 ዓመት ተቆፂሩሎ ከም ኢትዮጵያ አቆጻጽራ ኣብ 1928 ዓመተ ምህረት ጣልያን ንኻልኣይ ጊዜ ኢትዮጵያ ንኽትወርር ሙስሊማት ኣተሓዋዊሩ
ድሌት ፖለቲኩ ንምምላእ ክብል ማሕበረሰብ ሙስሊም ንኽስዕቦ እዚ መስጊድ ሰሪሕዎ ኣሎ ኣብ ዙርያ ኣሰራርሑ ብዙሕ ነገራት ይበሃል እዩ ቤተ መንግስቲ እዩ ሰሪሕዎ ነይሩ ምስ ለቐቐ እዩ መስጊድ ኮይኑ ዝብሉ ኣለው ካልኦት ድማ ኣይኮነን ንሓንቲ ሰበይቲ ፎቲው እዩ እንታ ሰበይቲ ክብል ሰሪሕዎ ዝበሃል ኣባህላል ኣሎ እዞም ኣባህላታት ሓሶት ምዃኖም ዘመላኸቱ ንመስጊድ ተሓሲቡ ምዃኑ ዘረድእካ ብዙሓት ነገራት ኣለው ሚናራው ኣሎ ኣዛን ዝግበረሉ ቦታ ኣሎ ኢማሙ ጠጠው ዝበለሉ ቦታ ኣሎ ንኢማሙ መንበሪ ገዛ ሰሪሖም ግቢ ነይርዎም ንሕና ኢና ካብኡ ቀኒስና መስጊድ ንደቂ ኣንስትዮ ሰሪሕና ኣለና ዘለና በምኽንያት እዚኦም ዕላምኡ ንመስጊድ ከም ዝተሓሰበ ዘረዱ እዮም በዛ ከቤቱ ይወጣና በዚቺ ገብቶ ያሰግድ ነበረ አሰራሩ ራሱ በቃ ይሄ የውጪ ቢርካ ውሃ ውዱ የሚደረግበት የቢርካ ውሃ በዛን ጊዜ የተሰራ ነው ይሄ ለሰላት አገልግሎት ሙስሊም 5 ጊዜ በቀን 5 ጊዜ ሱብሂ ሰላት ይሰግዳል ሱብሂ ይሰግዳል ዙሁር 6 ሰዓት ላይ ይሰግዳል አስር ይሰግዳል መግሪብ ኢሻ ይሰግዳል እዚ ንግልጋሎት ሶላት ይዝውዕል ሙስሊም ኣብ መዓልቲ 5 ጊዜ ሰውሒ ሰላት ይሰግድ ስሑር ይሰግድ አሰር ይሰግድ መግሪብ ኢሻ ይሰግድ ኣብዚ ዋን አዛን ይግበር እዩ ነዋሪ እዚ ከባቢ መጽኡ ተአኪው ይሰግድ አላህ ዘንድ አጅር ስላለው እና ሪዋርዱም ትልቅ ስለሆነ በዛ ምክንያት ነው መስጊዱ አስፈላጊነቱ ማለት ነው ትምህርት ይሰጥበታል አሁን ለምሳሌ እዛ ጋር እንትን አለ አሁን ከኢሻ ትምህርት ይወሃብዩ ንኣብነት ድሕሪ መግሪብ ቢሰቢከር ጌርና ቁርአን ከም ዝርድኦ ተገይሩ እናተተረጎመ ይንበቦ ቆልዑ ይመሃርሉ እዮም ከም ትሪዮ ዘለኽ ድማ ተመሃሮ ኣብዚ የጽንዑ እዮም ኣብዚ ግቢ ዘለወና አሽተይ ክፍልታት ንህፃውንቲ ፈላማይ ትምህርቲ ኣብዚ ይወሃብዩ ቢውስጡም ባሉት ትንንሽ ቤቶች እንትን አሉ ህፃናቶችን የመጀመሪያ ትምህርት እዚሁ ይሰጣል ከነብያችን በተሰጠው መመሪያ መሰረት በተለይ ኢድ እንትኖች ትልቅ አጅር የሚገኝበት ሰው ለራሱ ሲደሰት ምስኪን ህብረተሰብም አሉ አባዓል ዒድ ጽድቂ ዝርከብሉ እዩ ሱኡን ማሕበረሰብ ስለዘለው ንዓኦም ኣብ ገዝኦም ካልእ ዝርከብ ንሳቶም እውን ክርከቡ ግድን ስለዝኾነ ማሕረዲ ይሳለጡ እዮም እቲ ማሕረዲ ኣድሕያ ይበሃል እዚ ኣድሒድ ሰጊድና ምስ ወዳእና እዩ ዝሳለጥ مستحرد ድማ ናብ 3 ቦታ ይምደብ ሓደ ኢድ ምሕራድ ንዘይኽእሉ ይወሃብ ሰብ ምሕጋዝ ዝርከብ ተሐዋስ ድማ ብኡ ልክዕ እዩ 3 ቦታ ይከፈልና አንድ እጅ ለአካባቢ ማረድ የማይችሉ እና ዘመድ ለሆኑ ሰዎች ይሰጣል ቢውስጡም ባሉት ትንንሽ ቤቶች እንትን አሉ ህፃናቶችን የመጀመሪያ ትምህርት እዚሁ ይሰጣል ይሄ ትልቅ በዓል ነው ሙስሊም ከሚያከብራቸው 2 ኢድ በዓሎችን ነው በአመት የሚያከብረው ሙስሊም በሃይማኖት እምነት እስልምና ክልተ ዓበይቲ ዒዳት ኣለውና ተሓደ ዒድ አልአድሃ እዩሞ ንመላእ ተኸተልቲ እዚ እምነት እንኳ ዓብጽሕኩም ይብል ለዚህ በዓል ማንኛውም ሙስሊም ኢትዮጵያዊ እንኳን ለዚህ በዓል በሰላም አደረሰን እላለሁ ኢድ ሙባረክ አንቱም بخير كل عام بأنتم بخير እንኳን ለዚህ ለአረፋ በዓል በሰላም አደረሰን አደረሳችሁ ድሬዳዋ ውስጥ የሚገኙ የሁሉም እምነት ተቋማትን ባህሎችን የሚወክሉ እሴቶችን የመንከባከብ የመጠበቅ ኣብ ውሽጢ ድሬዳዋ ዝርከባ ትካላት እምነት ባህልን ጸጋታትን እቲ ማሕበረሰብ ብምሕብሓብን ብምልማዕን ኢሉ እውን ናብ ትውልድን ምስግጋር ናይዚ ቤት ጽሕፈት ባህልን ቱሪዝምን ቀንዲ ዕዮ እዩ ብምዃኑ እዚ ቅርሲ እዩ ብሓድግነት ተመዝጊቡ ይርከብ ቅርስ ነው በቅርስነት ተመዝግቦ በጋራ በባህልና ቱሪዝም ጽሕፈት ቤትና በቅርስ ባለስልጣን በጋራ ተመዝግቦ የሚገኝ ቅርስ ነው
በየሳምንቱ ሀገሬን ድሬን እንወቅ የሚል ድሬን እንጎብኝ የሚል ፕሮግራም አለን። ከየትምህርት ቤቱ በየሳምንቱ በተለዩ ታዋቂ በሆኑ ቦታ ልክ እንደ መስጊድ ጣሊያን አይነቱ እንደ መስጊድ ጅማ እንዲሁም ዘለባብር አይነቶች ይጎበኛሉ። ከምቲ ዝፍለጥ ድሬዳዋ ሃገርና ንፍለጥ ዝበሃል ዝተፈላለዩ ምንቅስቃሳት ከካብ ትምህርት ቤት ዝተውጻጹሉ በብሰሙኑ ሃገረይ ድሬ ንፍለጥ ዝብል ፕሮግራም ኣሎ። ብፍሉይ ሰሓብቲ ዝኾኑ ቦታታት ከም መስጊድ ጣሃን ዝኣመሰሉ ከምውን ከም መስጊድ ጅማን ካልኦትን ብዑደተኛታት ዑደት ይግበሩ እዮም። ብምዃኑ ብተወለድቲ ዓዲ ንክፍለጥ ክንክንን ሓለዋን ንክግበሮ ንገብር ኢና። ብኻልእ መዳይ እውን ካብ ዓዲ ውሽጥን ወፃእን ዝመፁ ሃወዝቲ ዑደት ይገብሩ እዮም። ከሃገር ውስጥም ከውጭ የሚመጡ ቱሪስቶች ይጎበኙታል። ሓደ ሃይማኖት ካብ ዝእዝዞ ሕግታት ብተወሳኺ ከምኡ ድማ ተግባራት ኣለዎ። ዝተግበርሉ ተግባራት ድማ ኣብ መሳጊድ ወይ ድማ ኣብ ቤተ ክርስቲያናት ይፍጸም። እዚ መስጊድ እዚ ሰዓብ እስልምና ሃይማኖታዊ ትሕዝቶ ዘለዎም ክንውኖም ስግዳኖም ዱዓኦም ዝገብርሉ ጥንታዊ መስጊድ እዩ። ጣልያን መስጊድ ዝተባሃለሉ ምክንያት ክብራት ተመልከትና ወራር ጣልያን ናብ ዓድዋ ኣትዩ ኢትዮጵያ ንምግዛእ ኣብ ዝፈተነሉ እዋን ብርክት ዝበሉ ተግባራት ፈጺሙ እዩ። ካብቶም ዝፈጸሞም ሓደ ኣብ ኢትዮጵያ ዘሎ ሃይማኖት ናይ ምጉናጽ ኣጓኒጽካ ድማ ተህዝቢ ከፋፊልካ ናይ ምግዛእ ስርዓት ወይ ድማ ሕልሚ ሒዙ እዩ ናብ ኢትዮጵያ ኣትዩ። ይኹን እምበር ብሃርበኛታት ኣቦታትና ተሳዒሩ ናብ ዓዱ ምስ ኸደ ድሕሪ 40 ዓመት ተመሊሱ ሕነን ምፍዳይ ኣብ ዝተመልሰሉ ግዜ ነዚ መስጊድ እዚ ካብቶም ዝመስረቶም መሳጊድ እዚ መስጊድ እዚ ሓደ እዩ። ጣልያን ይመስርትዎ። ጣልያን ዝመስረሉ ተሉ ምክንያት ሃይማኖት ከስፋሕፍሕ ወይ ናይ ሃይማኖት ክብሪ ተረዲእዎ ዘይኾነ ኣብ ኢትዮጵያ ዘሎ ናይ ሃይማኖት ዓይነት ወይ ድማ በዝሕ ሃይማኖት ተጠቂሙ ኣብ መንጎ ኢትዮጵያውያን ክፍፍል ብምፍጣር ኢትዮጵያ ትበሃል ዓዲ ናይ ምግዛእ ምስ ዝነበሮ ሕልሚ ተታሒዙ ምዃኑ ይንገረሉ። እዚ መስጊድ እዚ ድማ መስጊድ ጣልያን ተባሂሉ ንኽፅዋዕ ድማ ጣልያን ምስ ርሑ ተኣሳሲሩ መስጊድ ጣልያን እናተባሃለ ክፅዋዕ ስያመ ረኺቡ እዩ። ይኹን እምበር ካብ ድሬዳዋ ወፂኡ ኣብ ዝተፈላለየ ከባቢታት ኢትዮጵያ ብዝተፈላለየ ሸነኻት መሳጊድ ሰሪሑ እዩ። እዚ መሳጊድ ክሰርሕ ከሎ ድማ ምስ ካልእ ኣሓት ሃይማኖት አንጻራዊ ጎኒ ንኽገብርን ኢትዮጵያ ሕንፍሽፍሽ ንምፍጣርን ዕላማ ከም ዝነበሮ ኣቦታት ሃይማኖት እስልምና ኣውጊዖም እዮም። ይኹን እምበር ኣይተሳክሐሉን። ጣልያን ይስርሑ እዮም እምበር ሕዚ እውን ትሕዝቶዊ ሃይማኖታዊ ትሕዝቶ ከይለቐቐ ንዱዓ ንስግዳን ንቁርኣን እናገልገለ ዝርከብ ሓደ ቅርሲ ሃገርና እዩ። ጣልያን መስጊድ ጣልያን ስሙ ገዲፉሎ ከምቲ ዝሓሰቦ ዘይኮነስ ንሕና ኢትዮጵያውያን ከምቲ ንደልዮ ጌርና እዚ መስጊድ እዚ ንጥቀመሉ ከም ዘለና እዮም ነጊሮምኒ። ንሰዓብቲ እምነት እስልምና ደጊመ እንኳዕ ንዓረፋ በዓል ኣብፅሐኩም ኣብፅሕና ክንምልፈቱ ኣብዚ ኣብ ከተማ ድሬዳዋ ካብ ዝርከቡ ጥንታውያንን ታሪኻውያንን መሳጊድ ተረኺበ ዝነበረ ንፃንሒት ነዚ ክትከትልዎ ዝፅናሕኩም ይመስል ነይሩ። ደጊመ ሰናይ ዒድ ሰላም።